ሰላም ተኸታተልቲ ደሊና ቲቪ፣ ርሑስ ሓድሽ ዓመትን ልደትን ይግበረልና። እግዚኣብሔር ኣምላኽና ይባርኸና፣ ጸግኡ የብዝሓልና፣ ዕድመን ጥዕናን ሂቡ እዛ ሓድሽ ዓመት፣ ዓመተ ራህዋ፣ ዓመተ ሓጎስን ቅሳነትን፣ ዓመተ ሰላምን ፍቕርን ይግበረልና እንዳበልና ካብ ደሊና ቲቪ፣ እምበኣርከስ ለማዓንቲ ንዓኹም ዝበልናዮም ኣብ ሓደ ቦታ ደሊኻዮ ዘለኻ ንኽትበጽሕ ዝሕግዙኻ ሓበርቲ ክንርኢ ኢና። እዚኦም ድማ följaanvisning ማለት እዩ። ሕጂ ነዚኣቶም ሰለስተ በብሓደ ክንሪኦም ክንፍትና መምስ ትርጉሞም። እምበኣርከስ እቶም ሕጂ ንዛረበሎም ከምዚ ትርእይዎም እዮም ዝመስሉ፣ እዞም ሰለስተ ማለት እዩ። በብሓደ ድማ ፈላሊና ክንሪኦም ኢና። ካብዞም ሰለስተ ኣይኖም እዮም ኣብ ቅድሚት ዝጸንሑና፣ ስለምንታይ ከ ዝብልን ካልእን ሒዝና ክንመጽእ ኢና። እሞ ብሓንሳብ እስከ ንከታተል። እምበኣርከስ ኣሕዋት፣ እዛ ቁጽሪ 1 ከም ትርእይዋ ዘለኹም፣ እዛ skylt እዚኣ ወይ እዛ ታቤላ እዚኣ ቦታ ትሕብር ኮይና፣ ንኣብነት እንድሕር ደኣ ንስኻ ኣብ ጉዕዞኻ ናብ ሊንድስባሪ እንድሕር ኮንካ፣ ሊንድስባሪ ኣበየናይ ሸነኽ ከም ዘሎ እትሕብር እያ። ንኣብነት ኣብዚኣ ታቤላ ከም ንሪኣ ዘለና፣ ናብ የማናይ ከም ትጥዋ እያ ትሕብር ዘላ ማለት እዩ። እንድሕር ደኣ ንስኻ ናብ ሊንድስባሪ ኮንካ ማለት እዩ። ሕጂ እዚ ንዓና ዘዳልወና ማለት እዩ። Förberedelse ዝገብረልና skylt እዩ። እምበኣርከስ ናብታ ካልኣይቲ ታቤላ እምበኣርከስ ኣሕዋት፣ ከምቲ ኣብዛ ቀዳመይቲ ዝረኣናያ፣ ብዛዕባ እንታይ ኢልና ነርና? ንሳ ሓባሪት ኣበየናይ ኣንፈት ከም ዘሎ እትሕብር፣ ግን ንዓኻ ተዳልወካ እምበር፣ ሕጂ ትጥወ ኢኻ ኢላ ትሕብረካ ኣይኮነትን። እንታይ ደኣ? ድሕሪ እታ skylt ንሳ፣ ድሕሪ እታ ታቤላ እቲኣ፣ ካልእ ታቤላ ዝትክእ ንዕኡ መጺኡ፣ ኣበየናይ ከም ትጥወ ክንርኢ ኢና ኢልና ነርና። እምበኣርከስ ንሳ እዛ ትርእይዋ ዘለኹም እያ። ሕጂ ኣብዚኣ ኣነ ክርእየኩም ደልየ ዘለኹ፣ እንድሕር ደኣ ኣብታ ጸጋመይቲ ዘላ እንድሕር ርኢና፣ ስታኹነን ዝብል ኣሎ። እንድሕር ደኣ ንስኻ ናብ እንዳ ትሬን እንድሕር ኮንካ ክትኸይድ ደሊኻ፣ ንኢድ ጸጋም ኣለካ። ስለዚ ብልክዕ ኣብዚ ዳይሬክት ማለት እዩ፣ ንኢድ ጸጋም ሒዝካ ናብቲ ናይ ትሬን ክትኸይድ ትኽእል ማለት እዩ። ኣብዛ ናብ የማን ድሕር ርኢና ኸኣ ሕክምና ንርኢ ኣለና። ምኽንያቱ ቀይሕ መስቀላዊ ዘሎ ላሳሬተት ዝብል ኣሎ። ንሱ ድማ ይሕብረና ኣሎ። እንድሕር ደኣ ናብቲ ሕክምና ደሊኹም፣ እዚ ኣብዚ ተጠወ እዩ ዝብለና ዘሎ። እንድሕር ደኣ ሰንትሩም ደሊኻ ኸኣ፣ ሰንትሩም እንድሕር ደሊኻ ኸኣ ሮክ ክቕጽል ትኽእል ኢኻ እዩ ዝብለና ዘሎ። ስለዚ እንታይ ኢና ክንርኢ ዘለና? ካይዳናግራና ኣብዘን ክልተ ታቤላታት፣ ተስፋ ገብር ተረዲእኩም ንክትኾኑ። እታ ቀዳመይቲ ዝረኣናያ ሓባሪት ኮይና፣ እዛ ካልኣይቲ ድማ ኣበየናይ ከም ትጥወ፣ ሕጂ ከም ትጥወ እቲ ቦታ እትሕብረሉ እያ። እታ ሓንቲ ኸኣ ኣዳሊሃካ ትጸንሕ ማለት እዩ። ስለዚ ተስፋ ገብር ተረዲእናኹም ክኾና፣ ወላ ኣብቲ ናተን፣ ኣብቲ በሊሕ ጫፈን ወላ እንድሕር ርኢኹመን ፍልልይ ኣለወን። ብኸምኡ ኸኣ ፈላሊኹም ክትርእይወን ትኽእሉ ኢኹም። ተስፋ ገብር ተረዲእናኹም ክኾና። እምበኣርከስ እዛ ሳልሰይቲ ታቤላ ከምዚ ትርእይዋ ዘለኹም፣ እዚኣ መብዛሕትኡ ግዜ ኣብዚ ኦፎርተር፣ ማለት እትወፀሉ መገዲ ናይ ጽርግያ ወይ ከዓ ሮንዴል ማለት ኣብ ሮንዴል እንረኽቦ ታቤላ እዩ። እዚ ድማ ንስኻ ንዓኻ እዚ ዝሕብረካ ቦታ ማለት እዩ። እንድሕር ደኣ ሰንትሩም ደሊኻ የማን እንድሕር ሓቢርካ ኣብ የማናይ ከም ዘሎ ወይ ጸጋማይ እንድሕር ሓቢርካ ድማ ኣብ ጸጋም ከም ዘሎ ወይ ከዓ የማን ትኽ እንድሕር ሃሊኻ ኣብ ቅድሚት ከም ዘሎ ዝሕብር እዩ ማለት እዩ። እዚ skylt እዚ እምበኣርከስ ኣሕዋት ሓንቲ ክብላ ደልየ ዘለኹ እዚኣ፣ መብዛሕትኡ ግዜ ከም ዝዘረኣኹም ቁጽሪ 1፣ ቁጽሪ 2፣ ቁጽሪ 3 ኣይክጸንሓናን ይኽእል እዩ። ንኣብነት ቁጽሪ 1 ከይሓበረና ጸኒሑ፣ ንኣብነት የማንካ ዲኻ ጸጋምካ ከም ትረኽቦ እቲ ቦታ ከይሓበረካ ጸኒሑ፣ ቁጽሪ 2 ከም ዘረኣኹም ማለት እዩ። ዳይሬክት ከምዚ ናብ ሕክምና እንድሕር ደሊኻ የማንካ፣ ናብ ስቴሽን እንድሕር ደሊኻ ከዓ ጸጋምካ ክብለካ ይኽእል እዩ። ወይ ከዓ ቁጽሪ 3 ንሱ ጥራይ መጺኡ፣ ድሕር ደኣ ናብ ሰንትሩም ደሊኻ ንየማንካ ክትሕዝ ትኽእል ኢኻ ክብለካ ይኽእል እዩ። እዚ ሕጂ እንታይ ንዓኻ ክገብረካ ይኽእል እዩ? ግዜ ስለ ዘይብልካ፣ ኣቐዲምካ ስለ ፈርብሬዳ ወይ ተዳሊኻሉ ትጸንሕ ስለ ዘየለኻ ጥሒስካ ንክትሓልፍ የብለካ ማለት እዩ። የገድደካ። ስለዚ ብዝኾነ ጽቡቕ እቲ በቢ ተራ ክንረኽቦ ከለና ወይ ክመጸና ከሎ፣ ምኽንያቱ ንሕና ፈር ተዳሊና ኣበየናይ ከም ዘሎ እቲ መገዲ ክንጥወ ስለ ንኽእል። ግን መብዛሕትኡ ግዜ ከምዚ ዘረኣኹዎም ሓደ፣ ክልተ፣ ሰለስተ በብታርትኡ ክብል ይኽእል እዩ ማለት እዩ፣ ይመጽእ እዩ መብዛሕትኡ ግዜ። ስለዚ ግን ኣነ ክብል ደልየ ዘለኹ ድልዋት ክንኸውን ኣለና። ንኣብነት ከም ዘለዎ ኣዳሊካ ሽዑ ተጠወ ክብለካስ ኣይክእልን እዩ። ወላ እውን ከም ቁጽሪ 2 ጥራይ ክመጸካ ይኽእል እዩ፣ ተጠወ ዝብል ጥራይ ማለት እዩ። ወይ ከዓ ከም ዘረኣኹም ቁጽሪ 3፣ ንሱ ከዓ እንታይ ሰንትሩም ንደለኻ ኣብ ሰንትሩም ሕጂ ጥወ ትኽእልካ ክብለካ ይኽእል እዩ። ስለዚ ንከምዚ እየ ኩሉ መዓልቲ ሲ ክንጽበዮ የብልናን። ከምዚ ከዳልወና እዩ፣ ሽዑ ከዓ ተጠወ ዝብል ክልተ ታቤላ ክመጸና እዩ፣ ሽዑ ከዓ ኢልናስ ክንጽበ የብልናን። ኩሉ መዓልቲ ኣብ ንገብሮስ ትጉሃትን ንቑሓትን ኮይና ክንከታተል ክንርኢ ኣለና ባህለ እየ። ዕለት ንዕለታ፣ ዓመት ንዓመታ፣ ብሰላም ብደስታ፣ ብሓጎስ ብፌስታ፣ ብክራር ብዋ